درونات أبي سرحن جميران TDF تخصي بمخفات تخصيصهم أبي كل أمحرا سانكات عنات أبيع بدرون توقيع تباحلهم أبتي كل أبي منقوع عطوات فانون سراويت مكل خالن زكايدو قصتنا خير يغزل كم زلو تقليس ألام كابت كل اللي وصل زلو أبصابات كم زمان أخدو أبي منقوع كلتيوم حيثات زكايد قيج تتنا خير يغزل ألام وزير مانز حلفو سلسو معطات أبو زوبا سمين ورلو زكايدو قم تتنا خير يغزل تباحل ألام كابت تمان جميرو من وانا كتمات زوبا واللي أكريبو من ناتو بحلو زنبرو عطوات فانم كبير مرقعتي كاب سراويت مكل خال تفني لهم تباحلهم سراويت مكل خال إثيوبيا درونات وقت تقيمو نقسقاس عطوات فانون أبو ولديان دسين عقيتوا كبلهم من جتات زينات سبسيبان نابو ولديان قجامن دورة تابورن مقدلان دوسر استراتيجيكاوي كتما سانقا أبتحتي قوزر فانو دي آكم زنبرت زي ملخطو سبسابات عند بطاو متقاح درون بمفصام دما أتم عطوات عن صاحبهم تباحلهم وزير ما أتم قجل عطوات زغلقل لحظ نبرت استباحلت ناي سانقات عنات أبيام متقعتي درون تفصيما تباحلهم وزير ما أتات عنات أبيا فرق هنزا فراريسو زرق مسلي تزرقحلهم وزير ما قسقاس تم قجل عطو كابلومي زحالف قدام أتحزم تعاقي تولو يبلو فلفلات سينام ازي كمزلون كلو اتي لمون عطوات فانو مسراويت مكلخال إثيوبيا أبزوبا سمين ولو ناتخايد زغنيه وق TDF تساتيفو زبلو كستات بوغن بلزقنات سميع منلوم اتوم نمنغست بلزقنا بموغان زبزباه محبراو مراخبيتات حيلتات TDF نعطوات فانو بمحقاز أبزوبا سمين ولو تنك أساقايتو مكبلا كشيسن أمالوم كابزيب توساخي لو مقدامون بوغن قوبو TDF عبلال سراويت إثيوبيا توكيسو بمنبالون كسيسن تعازبنا لنا اتي دواوي جنبار زبحال عبد تحت جنرال يوحنس ولا جوركس زاز حيل TDF بوغن قوبم توكيسو بمنباليوم دقفت بتزغنا زخنا محبر مراخبيتات زنطفو وغنات زصحفو تعازبنا زلنا زوم عبلالي TDF زغربو حدش تكستات شعبو الزينا كساب زوارد بوغن TDF استوحب حبريت هايلن يوم يخون بر زوم بروباغاندا كستات مغزلتام اتي عبباي تازلو أسقاي كونتات زرئي بلو تعازبتهم ناتي مرأي مريحنتي قدما منستر نبر ملزيناوي كبل قدما منستر إثيوبيا نبر حيل مريم دسالين غليصوم مريحنت أريا زخوني كل تسبات قدما منستر ملزيناون بريزيدنت بولغاغامنيوم كبل أتو حيل مريم دسالين تزاريبم قدما منستر إثيوبيا نبر حيل مريم دسالين نزي زغلصه لومي أب كتما كيغالي أب سخاري سرعت مرأ بيت تمرت محضر أفريقايم أتي بيت تمرتي ببريزيدنت رواندا بولغاغامن نبر قدما منستر إثيوبيا حيل مريم دسالين استطايشم خانيوم أبتي بيت مرتي سمزقبو 51 تمهارو كاب 17 هاجرات أفريقيا لومي بوقع أقبابلاش تقبر لهم كينم كلتيهم وننتي تابيت مرتي ترخيبو من مدرة أسمي عمنيام حيلا مريم دسالين نمريحنة أرأيا زخوني قدما مصر إثيوبيا نبر نبسير ملزيناون بريزيدنت رواندا بولغاغامنيوم بمبال مدرو يجميرم أسعب دما زمرحتي أب سلطان أب زنبر لوان مكتل قدما مصر منيسر قديات وزعين سلزنبركم زقبرو وزنبرو بقربا إيكتات لينيريلوم بفلاي أب منغو كلتيهم مرحتي زنبر طبوق زمدناون فلت نيرز ولا حيلا مريم نأفريقا زلوم فقري كردا عدل رخيب أيلوم أتو حيلا مريم دسالين ولدو أب أفريقا لوت إن ممزاه سلطان كوهابو كم زلوم زقلت بخوينم أبزي مدايزي كفتت نمملا استمسرتت بيت مرتمان أجمنت كم زخونت قليزهم أتو حيلا مريم أب جزي مريحنتو تزعبي بدهو انتاي يوتو بحيلم نستحدث أب سلطاني اتزخبد النيز نبرم ني إليتات أب سلفي ممرحيني رزوبال خوينم الزقم أب حقري ترايز يكونس أب مولو أفريقا ونيم فلاي حقري كتاكس كالوكن أب مونغو تي ناس أكخون كوريتو زنبر أمرحان سلطان كوكوزات روز دليو حيلتاتن أبي قريجتهم تفوت يركبل ملسيهم بريزيدنت رواندا بولغاغامي بوغن نزي بيت مرتن مقام زحب حساب نعطو حيلا مريم دسالين بممسغان ندقف ماستر كاردن كالوت مشاركتن زلو أدناوت قليصم كاغام أبي مدرؤو منسات حجي نأفريقا كمرحم دلوات كوخونو ألوم كبل صويعم صعوق قسقاس دبلوماسي إيرترا مسلم عربيان حقرات إيرترا أب أزرارابي دبلوماسيا وقويا تركبم اتا أب تحتي صعوقات إقراتات معربيان حيالات حقرات صنحة إيرترا أب زحزوان بزحات زقرمم متعصاف دبلوماسي مسلم حقرات ركبان ممحاش دلوت كم زخونتيام تر الزلام أب تنزحالف وحيدات معالتات راح مسحيالو حقرات أمريكان حبرت أوروبان لأخوة إيرترا زوتيلم أما خار قدات أفريكان نكفل قدات وزا أمريكا ماساد بولس ركب مس إيرترا نممحاش دحر نويح وان دليت ألو كبل قريس ألم أزي كم جلون كلهم
ሚኒስትር ጉዳያት ወፃኢ ኤርትራ ምስ ፍሊት ልእኽቲ ሕብረት ኣውሮፓ ኣብ ቅርን ኣፍሪካ ኣኔት ዌበር ውን ዘትሎም ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ምስ ሰበስልጣን ኣሜሪካ ካብ ዘካይዶ ዝርብ ተወሳኺ ብምቕጻል ውን ምስ ወኪል ሕብረት ኣውሮፓ ዝርብ ካይደሎም ዑስማን ሳልሕ ምስ ፍሊት ልእኽቲ ሕብረት ኣውሮፓ ንቅርን ኣፍሪካ ኣብ ጉዳያት ቀይሕ ባሕርን ዞባዊ ጉዳያትን ከም ዝተዘራረበ ተገሊጹ ኤርትራ ኣብቲ ዞባ ሰላምን ምርግጋዕን ንምፍጣር ተወፋይነት ዘለዋ ኮይና ላዕላውነት ኤርትራ ብዘኽብር ጉዳያት ድማ ክትዘራረብ ድልውቲ ከም ዝኾነት ተዛሪቡ እዩ ንኣሜሪካ ትማሊ ብዙሓት ማዕኸናት ዜና ነቲ ልኡኽ ኤርትራ ምስ ኣሜሪካ ዝገብሮ ዘተስዒቡ ኣብ ጉዳይ ቀይሕ ባሕሪ ምስ ኢትዮጵያ ንምዝራብ ድልውቲ ዝብል ብኣስመራ ተነፂቀሎም ልኡኽ ኤርትራ ናብ ሕብረት ኣፍሪካን ኢትዮጵያን ቤንያም በርሀ ኤርትራ ኣብ ጉዳይ ላዕላውነታ ምስ ዝኾነ ይኹን ኣካል ኣይተዘራረብን እያ ክብል መልሲ ሂቡሎም እዚ ከምዚ ኢሎም ከሎ ድማ ኤርትራ ኣንጻር ኢትዮጵያ ስጉምቲ ዝወሰደሉ ኩነታት ምስ ግብፂ ከም ዝመኸረት ተሰሚዖም ሚኒስትር ጉዳያት ወፃኢ ኤርትራን ግብፅን ርክባት ተካይዶም እቲ ብ27 መስከረም 2025 ሚኒስትር ዑስማን ሳልሕን ሚኒስትር ጉዳያት ወፃኢ ግብፂ በድር ዓብድላጢን ኣብ መበል 80 ሓፈሻዊ ጉባኤ ሕብረት ሃገራት ኒውዮርክ ተራኺቦም ኣብ ክልቲኣውን ዞባውን ጉዳያት ኣተኪሮም ዘትዮም ተባሂሎም እቲ ዘተ ኣብ ምዕማቕ ዝምድና ኤርትራን ግብፅን ሶማልያን ጉዳይ ቅልውላው ሱዳን ጻዕርታት ፀረ ሽበራ ሶማልያ ምድላል ውሕስነት ቀይሕ ባሕርን ተፋሰስ ኣባይን ኣብ ምርጋጽ ዘተኮረ ከም ዝነበረ ተገሊጾም ክልቲኦም ሚኒስትራት ንምርግጋዕ ኣፍሪካ ብፍላይ ኣብ ዞባ ቅርን ኣፍሪካን ቀይሕ ባሕርን ቀጻሊ ምውሃድ ክገብሩ ቃል ከኣትውን ከሎም ሚኒስትር ዓብድላጢ ንሚኒስትር ዑስማን ሳልሕ ኣብቲ ኣብ ዝቐረበ እዋን ዝጋባ ዋዕላ ኣስዋን ንሰላምን ዘላቒ ልምዓትን ክሳትፉውን ዕድመ ቀሪቡሉ ተባሂሎም ግብፂ ድሕነት ማይ ንምሕላው ምስ እግራዊ ሕጊ ሰማማዕ ኩሉ ኣድላይ ስጉምታት ክትወስድ ምዃና ድማ ሚኒስትር ጉዳያት ወፃኢ ግብፂ በድር ዓብድላጢ ምስ ኤርትራዊ መዘኑ ዑስማን ሳልሕ ኣብ ዝገበሮ ዝርብ ደጊሙ ኣረጋጊጹ ኣሎ ይብል መግለፂ ካይሮም ዓብድላጢ ግብፂ ኣብ ምዕራባዊ ተፋሰስ ኣባይን እግራዊ ሕጊ ዝጻረር ሓደ ወገን ስጉምታት ከም ዝነፀጎ ተስሚሩሉ ሓበራዊ ረብሓ ኩለን ሃገራት ተፋሰስ ኣባይን ምርግጋጽ ምትሕባር ኣገዳሲ ምዃኑ ኣስሚሩሎም እዚ ናይ ግብፂ ዘረባ ኢትዮጵያ ንውሕ እዋን ዝጸንሐ ተቃውሞ ግብፅን ሱዳን ዝኾና ታሕተወት ሃገራት እኳ ዝነበረ ኣብዚ ወርሒ እዚ 74 ቢልዮን ሜትር ኩቢክ ማይ ዝሕዝ ግድብ ተመሪቑ እዮም ግብፅን ሱዳን ኣብ ኢትዮጵያ ኣንጻር ልምዓት ከም ዘይኮና ብተደጋጋሚ ኣረጋጊፀን እኳ ዝነበራ ብዘይ ቅያድ ሕጋዊ ስምምዕነት ንሰፊሕ ዕቋር ማይ ብሓደ ወገን ንምምላእ ምስራሕን ንውሕስነት ማይን ኣብ ሓደጋ ዘእቱን እግራዊ ሕጊ ዝጥሕስን ምዃኑ ዘጠንቅቓ ዘለዋ ኣብ ጉዳይ ዓብዪ ግድብ ሕዳሴ ኢትዮጵያ ዝተፈጠረ ምስሓብ ንልዕሊ 10 ዓመት ዝጸንሐ ርክብ ኢትዮጵያ ምስ ግብፅን ሱዳንን ኣጋጢሙ ኣሎ ኢትዮጵያ ነቲ ብ5 ቢልዮን ዶላር ዝግመት ፕሮጀክት ግድብ ከም ላዕላዊ መሰል ንልምዓት ድሌታታ ጸዓት ወሳኒ ከም ዝኾነ ኣተከላኸል መንግስቲ ኢትዮጵያ እቲ ግድብ ነቲ ዞባ ዝጠቅም እዩ ይብል እዚ ከምዚ እንከሎም እዚ ከምዚ እንከሎ ድማ ካይሮ ኣብ ልዕሊ ብጽሕቲ ማይ ዝኾነ ይኹን ጉድኣት ኣብ ዋጋ ዕዳጋ ከም ዝኣቱ ደጊማ ክትገልጽ እንከላም ካርቱም ብዛዕባ ድሕነት ግድባትን ምሕደራት ሓተወት ስክፍታትን ኣላዒላ እያ ግብፂ እቲ ግድብ ብዘይ ሕጋዊ ቀያዲ ስምምዕነት ምምላእን ምዝዋርን ናይ ህላዊ ስግኣት ዝውክል ምዃን ትገልጽ እቲ ሃገር ልዕሊ 98 ሚእታዊት ቀረብ ማይ ካብ ሩባ ኣባይ ዝተመርኮሰ ከም ዝኾነት እያ ትገልጽ እቲ ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ምስ ግብፃዊ መዘኑ ዝገብሮ ዘተ ኣብ ጉዳይ ኢትዮጵያ ንኣዲስ ኣበባ ዝያዳ ዘቆጥዕ ክኸውን ከም ዝኽእል ተገሚቱ ዘሎ ሚኒስትር ጉዳያት ወፃኢ ግብፂ ኣብ ዘርግሖ መግለፂ ካይሮ ድሕነት ማይ ኣባይ ንምክልኻል ኣብ ልዕሊ ኢትዮጵያ ስጉምታት ምውሳድ ንዑስማን ሳልሕ ነጊርናዮ ምባል ድማ እቲ ኤርትራዊ ሓላፊ ኣብ ጉዳይ ኢትዮጵያ ኣጀንዳ ገይሩ ምቕራቡ ዘመላኽት እዩ ግብፂ ብምኽንያት እቲ ህንፀቱ ዝተዛዘመ ግድብ ሕዳሰም ኤርትራ ድማ ቀይሕ ባሕሪ መስረት ዝግበር ስጋት ዘለዎን ኮይኖም ኣንጻር ኢትዮጵያ ጽምዶ መስሪትን ኣብ ምንቅስቓስ ካብ ዝርከባ ጸኒሐን ኣለዋ بتمازالي منيستر ጉዳያት ወፃኢ ግብፂ ምስ ፕሬዝደንት ባይቶ ጸጥታ ሕብረት ሃገራት ኣብ ጉዳይ ሩባ ኣባይ ተዘራሪቦሎም ኣብ ኒውዮርክ ዝርከብ ሚኒስትር ጉዳያት ወፃኢ ግብፂ በድር ዓብድላጢም እትሎሚ ምስ ፕሬዝደንት ባይቶ ጸጥታ ሕብረት ሃገራት ብዛዕባ ጉዳይ ሩባ ኣባይ ከም ዝተዘራረበ ተገሊጾሎም ሚኒስትር ጉዳያት ወፃኢ ግብፂ ኣብቲ ዝርብ ብርክት ዝበሉ ግብፃውያን ተዓጅቡ ከም ዝነበረን እቲ ዘተ ኣብ ዝተፈላለዩ ጉዳያት ትኩረት ዝገበረ ኮይኑ ጉዳይ ሩባ ኣባይ ድማ ሓዊሱ ሚኒስትር ጉዳያት ወፃኢ ግብፂ ምስ ኣብ ዝሕዝዋን ፕሬዝደንት ባይቶ ጸጥታ ሕብረት ሃገራት ዝኾነም ሚኒስትር ጉዳያት ወፃኢ ደቡብ ኮርያ ቹ ዮን ኣብ ዝገበረ ዝርብ ሃገሮም መሰል ማይ ንምሕላው ኩሉ ኣድላይ ስጉምታት ክትወስድ ምዃና ይገልጾም መንግስታዊ ማዕኸን ዜና ግብፂ ኣሕራም ኦንላይን ከም ጸብጸቦም እቲ ሚኒስትር ኢትዮጵያ ኣብ ሩባ ኣባይ ስራሕቶ ግድብ እግራዊ ሕጊ ዝጥሕስ ምዃኑ እዚ ብሓደ ወገን ዝወሰደ ስጉምቲ ከም ዝነጸጎን ይገልጾም ሩባ ኣባይ ሃገሮም ናይ ህላው ጉዳይ ከም ዝኾነ ውን ገሊጾም እዚ ከም ትንክሎ ድማ ዓብይ ግድብ ሕዳሴ ኢትዮጵያ ተዛዚሙ ኣብ ዝተመረቀሉ መዓልቲ ግብፂ ብተማሳሊ ትሕዝቶ ዘለዎ ደብዳቤ ናብ ባይቶ ተልኢኻ ነይራ ኢትዮጵያ ብወገና ኣብ ሕቶ ግብፂ መስረት ብምግባር ናብ ውድብ ሕብረት ሃገራት እኹል መብርሂ ከም ዝሃበት ገሊጻ
ፕሬዚደንት ዶናልድ ትራምፕ ነቲ ኣብ መላ ኣሜሪካ ኣብ ካልኦት ከተማታት ዝጀመሩ ወተሃደራዊ ወፍሪ ዘስፍሕ ናይ ውሽጢ ሃገር ኣሸበርቲ ምቁጻር ዝበሎም ኣብ ፖርትላንድን ኦሬገን ሰራዊት ከም ዝለኣኸሎሚ ኣብ ማሕበራዊ ሚድያ ገጹ ትሩዝ ሶሻሉ ኣፍሊጦም ብሕቶ ጸሓፊት ድሕነት ሃገር ክሪስቲን ናም ንጸሓፊ ምክልኻል ፔቴገስ ንፖርትላንድን መሳለጥያታት ኣይሲን ካብ መጥቃዕቲ አንቲፋን ካልኦት ውሽጣዊ ኣሸበርትን ምክልኻል ኩሉ ዘድሊ ሰራዊት ክዋፈር መምርሒ በለኺሎም አላይ እንትኮይኑ ሙሉ ሓይሊ ክጥቀም ፍቃድ ሂበለኹ ክብል እቲ ፕሬዝደንት ኣብ ዝሃቦ መግለጺ ሓቢሮሎም እቲ ፕሬዝደንት ዝወሰዱ ሓያል ሽጉምቲ ድሕሪ ቅትለት ዓቀባዊ አክቲቪስት ቻርሊ ኪርክዮም እቲ ፕሬዝደንት ነቶም ድሕርቲ ቅትለት ኣብቲ ሃገር ንዝተፈጠረ ፖለቲካዊ ናዕቢ ተሓተቲ ዝኾኑ ኣኽረርቲ ጸገማውያን ዝበሎም ጉጅለታት ንምግጣም ጻዕርታቱ ከም ዝሓይሉ ገሊጾም እቲ ፕሬዝደንት ቅድሚ ሕዚ ኣብ ዝሓለፈ ሓጋይ ሃገራዊ ሓልዋን ንጡፍ ስራሕ ዝሰርሑ ማሪናውያን ናብ ሎስ አንጀለስ ኣዋፊሩ ነይሩ እዚ ድማ ኣካል ናይቲ ኣብ ዋሽንግተን ዲሲ ንኣኽበርቲ ሕጊ ሙሉ በሙሉ ንምቁጻር ዝገበሩ ስጉምትዮም እዚ ሓድሽ ምውፋር ሰራዊት ናብ ፖርትላንድ ኣካል ናይቲ ሰፍሕ ምጥንኻር ፖሊስ ጸታም ናይቲ ምምሕዳር ምዃኑ ተንተንቲ ፖለቲካ ኣሜሪካ ይገልጹ